سلام كلهم تخطاتل تي فانوس نتورك بحبرة بفلاي دم ما نزناتنا مدابات كاوشت عادي كام إرترا بمان قد إريسات اتكتاتلو فلوي سلامتا يبزحكم للومي داق ماي غاشاي كويني مسيزلو دم ما حونا عواتيو حونا عوات نايحي قبع المويا خوينو أب أمي أب كندا أب نا إميغريشن كم نايحي قبع المويا خويني سرح زلو بزخونا لوم ما عانتي ክንዛረበሉ ተበጊሰን ዘለና ርእስቲ ንኹሉ ሰብ ኣሻቂሉ ዘሎ እዚ ናይ ኮሮና ቫይረስ ዝበሃል ሕማም ኮይኑ ፍላይ ኣብ ሃገርና ብኸመይ ይኸይድ ኣሎ ወይ ንሕና ከም ኤርትራውያን እንታይ ስክፍት ኣለና ብኸመይ ንሪኦ ኣሎና ብዛዕባ ኢና ክንዛረብ። ከምቲ ከለኹም ዜና ትሪእዎ ዘለኹም ድማ እዚ ሕማም እዚ ኣብ ቻይና ኣብ ዝሓለፈ ዓመት መጨረሽታ ዓመት ኣብ ዲሰምበር እዩ ጀሚሩ بدحريقو أبزع عمت زي بفلا يدما أب مقابيت دارقا مولو عالم كم زتلابعي سميعكم اللوخم عصرت حادة مقابيت دما كم حادة لبدا حمام تباحلو كم زتتسوعي سميعكم اللوخم بزوخونا لو ما عانتي نحنا انتاينا غنزارب حادة زي حمام زي أب أفريكا بفلا كاب عدنا انتاينا تسخلوا يفترا اللو كما يزولو بزع أبو غنزاربينا بغد ميوغن عوت كاب زي حمام زي نسخان بعلخا كيميا اللخا اب كندا خي زي حمام زي كيميا اللو تمنقست خندا خي انتهي قبرا اللو كيميا اللو اسكب عدوكم نقرن اب كندا مالتي سلام سلام حاونا ييل نيبحكي كبرتها باللي اندقنا زي عدم كاني اب زي اقداسك زي مالتيو علمنا اب كوينات انتصار كورونا فيروس تقوت مولو ابزلا ነቲናተይ ሐሳባት ማለት ነቲ ያብ ዝዓድስ ግበር ዘሎ ድርዮ ዘሎ ኹ ወይቲ ዝግበረልና ዘሎ ኣተሓሕዛ ነቲ ሕማም ከመይ ጌርና ንዝኸ ኣብ ዓድና ንዝብል ኣርእስቲ እንታይ ኢና ክንምሃር ንኽእል ዝበልካዮ ናይ ብሓቂ ኣገዳሲ ነገር እዩ። ንሕና ኣብ ካናዳ ንቕመጥ ኤርትራውያን ናይ ብሓቂ ዕድለኛታት ኢና። እቲ ዕድለኛታት ዝገብረና እንታይ እዩ? ከምዚ ዝበልካዮ እቲ ሕማም ብመጋቢት ኣሰርተ ሓደ ማለት እዩ ከም ተላብዓይ እቲ ናይ ዓለም ለኻውድ ጥዕና ምስ ኣወጆ ግዜ ኣይቀተለን ኣብ ድሕሪ 2 መዓልቲ 3 መዓልቲ ሃገር ብሃገሩ ማለት እዩ ስቴት ኦፍ ኢመርጀንሲ ወይ ናይ ሓደጋ ግዜ ኣውጆ ትምህርቲ ተዓፅዩ ኩሉ ኣድላይ ዝበሃል ንጥፈታት ትስጉምትታት ወሲዱት መንግስቲ ማለት እዩ። ሕጂ ከምዚ ስለዝገበረ ከዓ ምስትን ካልኦት ሃገራት ምዕብላት ሃገራት ከም ብዓብኡ እውን እዛ ጎረቤትና ትርከብ ዓዲ ኣሜሪካ ሕጂ ትመርሕ ዘላ በቲ ሕማም ማለት እዩ ክወዳደር ከሎ ሰማይን ምድርን እዩ። ኣብዚ ትዳታ ኣለኒ ሓደ ሚልዮንን ገለን በፂሕሎ ብዓለም ደረጃ ኣብ ካናዳ 13,000 ሒ ዘለና በንፃሩ ኣብ ኣሜሪካ 300,000 ዝተለኸፉ የዛረብ ዘለኹ ማለት እዩ። ሕጂ ኣብቲ ናይ ሞት እንተሪኢካዮ እውን ብተዛማዲ ኣብ ዝተሓተ ደረጃ ኢና ዘለና ምክንያቱ 228 ዝሞትሎ ከምብሎ ማዓንቲ ማለት እዩ። ኣብ ኣሜሪካ እንተሪእናዮ 8148 በፂሕ ኣሎ። ሕጂ እንታይ እዩ እዚ ናይ ብሓቂ ካልእ ዓለም ክመሃርሉ ዝግብኦም ዓይነት ኣጋባቢ ኣብ ካናዳ ዘሎ ናይ ብሓቂ ኣነ ከምኡ እውን ኩሉ ቤተሰበይ ወላ እውን ኣብዚ ዓዲ ዝርከብ ኤርትራዊ ክሳብ ሕጂ በዚ ሕማም ዝተፈልጠ ተለኺፉ ዝተፈልጠ ሰብ የብልና። እዚ እውን ሓደ ዓብ ወሳኢ ማለት እዩ ሓደ ዓብይ ዕድል ኢኻ ክትብሎ ምክንያቱ እዚ ሕማም እዚ ፈልዩ ብዓልየት ብሕብሪ ብሃብቲ ብካልእ ካልእ ኣይፈልን እዩ ሓደገኛ ሕማም ይወሪድዋ ዘሎ እዚ ዓለም። ስለዚ ነዚ ይመስል ናብ ዓድና ክንከይድ ኣብ ዓድና እውን ድሮ ከምዚ ዓይነት ነገራት ተጀሚሩ ኣሎ ኩሉ ሰብ ኣብ ገዝኡ ኮፍ ክብል ተሓቲትሎ ብዝኾነ እቲ መስርሕ ጀሚሮሞ ይርአ ኣሎ። ኣብዚ እዋን እዚ ድማ ናይ መጨረሻ ፀብፃብ 29 ሰባት በቲ ሕማም ተለኺፎም ከም ዘለዉ እቲ ዝንገር ዘሎ እዩ። እቲ ሓቂ እንታይ ምዃኑ ብልክዕ ክንፈልጦ ኣሸጋሪ ክኸውን ይኽእል እዩ። ብዝኾነ ኣተሓሕዛ ናይ ትብቲ ሃገር ዘሎ መንግስቲ ከመይ ትርእዮ ክሳብ ሕጂ ከመይ ኣሎ ኢልካ ትሓስብ? እወንታይ መሲሉካ የሊኖ እዚ ናይ ብሓቂ ኣገዳሲ ትሕቶ እያ። እቲ ኤርትራዊ ኣብ ሙሉእ ዓለም ዘሎ ትዝገርመካ ካብቲ ኣብዚ ንሕና ኣብ ስድራና ኣብ ነፍስና ኣብዚ ዓዲ ክንገብሮ ዝግበኣና ወይ ወሪድና ዘሎ ንላዕሊ ዘሸገረና ወይ ዘሰክፈና እንተደኣ ሃልዩ ናይ ኩነታት ኣብ ዓድና ዘሎ ህዝቢ እዩ።
بمعرئون تي فقودو فحفحلو كم سدتنيا خوينو علي زي بلو فحفحلو زلو هزبي يونو كل سوا شغلو مالاتيو من البعاني ناي بحكي زينا قرزي بفلاي مالت عانة راح ديكون كنتات عدنا زر الدومة البوليتيكاوي هلو كنتات ناي بوليتيكاوي ناي عدنا ناي قطبا وناي محبراوي كم زي عبز حالفوون አብ ዝተፈላለየ ብትናይ ንገብሮ ዝነበርና ቃለ መጠይቅ ንገልፆ ከም ዝነበርና ሃገርና ኩሉ መዳያዊ ዕንወት ከጋጥማ ስለ ፀንሐ ነዚ ሓያላት ሃገራት ምናልባት ሪኢካ ያለ ካብ ጣልያን ኣብ ስፔን ኣብ ኩሉን ኣብ ኢሮጳ ብፍላይ እንታይ ዓይነት ዕንወት ኣውሪዱ ኣሎ ሓደገኛ እዚ ኩናት ኣንፃር ሰብኣውነት እዩ ኣንፃር ናይ ሰብ እዩ ኣብ ከምዚ ግዜ እቲ ዘሻቅለና እንታይ እዩ ሃገርና ሲ እንታይ ክትገብር እያ ኣብ ኤርትራ እንታይ ኣትዩ ኢና ንብልኛና ቅንምምእታዊ እየ ዝብል ዘለኹ ምናልባት እንተዳሪ ኢኸየብቲ ናይ ሶሻል ሚድያ ፅሓፍ ክበሎ ሰይደልካ ኣለኹ ርኣዮ ናይ ኤርትራ ጥራሕ ደይኮይነ ናይ ሙሉእን ሃገራት ኣፍሪቃ ብጣዕሚ ኣሰካፊ እዩ እንድሕርዳ ዘን ንሕና ዘነብረን ዘለና ምዕቡላት ሃብታማት ሃገራት ከምዚ ገይሩ ኣሻቂልዎንሲ ወይ ከዚ ዓይነት ሪሶርስስ እንድሕርዳ ኣድልይዎን ነዚ ሞቢላይዝ ክገብራ እተን ዓቕሚ ዘይብለን ሃገራት ድኣ እንታይ እየን ክገብሮ ማዕረ ክንደይ ህልቂት ኸ ከስዕብ ዝብል ሕቶ ብጣዕሚ ኣሰካፊ እዩ ነይሩ ማለት እዩ እዚ ስለዝኾነ ኣብ ዕለት 18 ካብቲ ኣነ ማለት ናይ ዓቕሊ ፅበትካ ትብሎ ወላ ሓንቲ ናይ ዓቕሊ ፅበት ፅሓፍ ክዎ ፅሑፍ ኣሎ ስ እንታይ እዩ ዝብል እተን ዘይማዕበላ ሃገራት ወይ ኣብ ምምዕባል ዝረኽባ ዝርከባ ብፍላይ ካብ ኣፍሪቃ ነቲ ናይ ዓለም ለኻዊ ውድብ ጥዕና ነዚ ሕማም እዚ ካብ ኣወጆ ፓንደሚክ ወይ ድማ ተላባዒ ሕማም ኢሉ ካብ ኣወጆ እተን ሃገራት ምዕቡላት ሃገራት ዝኣተወን ድማ ስቴት ኦፍ ኢመርጀንሲ ካብ ኣወጃ ኩሉ እቲ ፍላይ ጠጠው ካብ ኣበልኦ ጠጠው ክብል ኣለዎ ሕጂ እቲ ግዜ ምክንያቱ ነፍሲ ወከፍ ሃገራት ተን ምዕቡላት ናተን ጉዳይ ከቢድ እወን ስለ ዘሎ ንስኹም ኦኒርኦውን ኣብ ናይ ባዕልኹም ኹም መራሕቲ ኣፍሪቃ ህዝቢ ድማ ነዚ ነገር እዚ ተረዲኡ ነቶም መራሕቲ ፀቕጢ ክገብር ስጉምቲ ክወስዱ ንምንታይ እዩ ነይሩ እዚ ኣብቲ ምክልኻል ማለት እዩ እንተደኣ ደይ ኣትዩ እቲ ሕማም ኣብቲ ሃገር ሕማም የብልካን ማለት እዩ እዚ እዘን ኣፍሪቃን ሃገራት ኣፍሪቃ ወላ እውን ኤርትራ ማለት ሲ ንኣብነት ኤርትራ ሲ መጋቢት 22 እዩ ንመጀመርያ እቲ ሕማም ተራ እዩ መጋቢት 22 ከዓኒ ኣብዚ ዘለኹዎ ዓዲ ይኹን ኣብ ዓለም ኣብቲ ዝለዓለ ደረጃ በፂሕሉ ዝነበረ እዩ ቅድሚ መጋቢት እዚ መንግስቲ ናይ ኤርትራ ወይ ዝህግደፍ ወይ እስያስን ጉጅልኡን ስጉምቲ ወሲዶም ነቲ ፍላይ ጠጠዋ ኣቢሎሞ ነሮም እንተዝኮኑ ነሮም እዚ 29 ትብሎ ዘለካ ወላ እውንቲ ንፈርሖ ዘለና ብሕጂ ክመፅእ ንፈርሖ ዘለና ኣይመጋጠመን ነይሩ ስለዚ ኣብቲ ምክልኻል ደረጃ ናይ ብሓቂ ዛሕሊ ነይሩኡ ኢለ የ ነቲ መንግስቲ ዝወቕሶ ካብኡ ሓሊፉ ብድሕሪኡ ዝሰዓበኸ እንታይ እዩ እንታይ እዩ ትዕዝብትኻ ንዝብል ወላ ሓንቲ ካብኡ ካብቲ ስክፍታታት ዘኸውን የለን ምክንያቱ እዚ ሕማም እዚ ኣብ ዕለት 22 ምስ መፀ ዝነበረ ተሓሕዛ ብሚኒስትሪ ናይ ዜና ኢና እቲ ኒውስ ሰሚዕናዮ በዚ ናይ ሚኒስተር ኦፍ ትዊተር ንብሎ ማለት እዩ ሕጂ እዚ ምስ መፀ እቲ ሓበሬታ ካብ ኤርትራ ዝመፀ ዝነበረ ነንሕድሕዱ ዝጋጮ እዩ ነንሕድሕዱ ዝጋጮ ዝገበሮ ድማ እንታይ እዩ ሓደ ሶሊድ ዝኾነ ኢንስቲቱሽናላይዝድ ዝኾነ መንግስቲ የብልና እዚ ማለት እንታይ ማለት እዩ ብቑዕ ዲና ክንብሎ ወይ ሓደ ትካላዊ ኣሰራርሓ ኣብቲ ሃገር ጠቕሊሉ የለን ምክንያቱ ሕጋዊ ኣሰራርሓ ስለዘየለ ትካላዊ ኣሰራርሓ ከዓ የለን ዓቕሚ ሰብ ድማ የለን ነዚ ነገር እዚ ሕጂ እንታይ እዩ ንከምዚ ዓይነት ኩናት ንክትገጥም ከቢድ እዩ ኣብ ኤርትራ ናይ ብሓቂ ከቢድ እዩ ከምዚ ቅድሚ ሕጂ ዝብሎ ዝነበርኩ ዘይዘረእካ የተዓፅድንካ ዝበሃል ኣሎ እንዲሕር ደይ ፀኒሑ ከምዚ ዘይገበሩ ኢልና ክንነቕፎም እውን ከቢድ እዩ ምክንያቱ እቲ ሲስተም እንተደይሃልዩ ሲ ከምዚ ዘይገበሩ ክትብሎም ኣይትኽእልና ካብኦም ከምፅዎ ንኣብነት እንድሕር ዳ ኣብቲ ናይ መጀመርያ ንዛረበሉ ዘለና መጀመርያ ምስኣተ ወስቲ መንግስቲ እንታይ ገይሩ እንተዳ ኢልና ወን ሓንቲ ይገበረን እቲ ሰብ ተረኪቦም ኢሎም በቃ ከምዚ ፅቡቅ ዜና እዩተወሲዱ በቃ ኣዮ ኣብ ኤርትራ ከዓ ሓደ ተረኪቡ እቲያ ነፋሪት እቲ ኣብታ ነፋሪት ዝነበሩ ሰባት ብምልኦም ኣብቲ ግዜ እቲ ኣብ ካናዳ ዝመፅእ ሰብ ወላ ሕሙም ይረኸብ ኣይረኸብ ን14 መዓልቲ ክውሸብ እዩ ብመንግስቲ ሕጊ ወፅ እዩ ይሃሉ ኣይሃሉ ኣብ ኤርትራ ግን እታ ሕሙም ዝተረኸባ ሰብ ዝነበሩ ህዝቢ እውን ብምልኦም ዳይረክትሊ ኣይተወሸቡን ኣብ ኢንተርቪው ሪናየ ኢና ሓንቲ ዶክተር ፅግረዳድያ ሜና ትበሃል ኣምፂኦማ ትዛረቦ ዝነበረ ዘረባ ነንሕሕ ድጋጮ እዩ እዚ ከዓ ሓሶት ምኳን እዩ ዘርእካ ሕጂ እቲ ኣብ ኤርትራ ዘሎ ስርዓት ነዚ ከምዚ ዓይነት ከቢድ
ናይ ተላባዕ ሕማም ናይ ምግጣም ኣቕሙ ብጣዕሚ ኣሰካፊ እዩ ስክፍታታት ኣለኒ እዚ ክሳብ ሕጂ ዝገብርዎ ዘሎ ከዓኒ ነቲ ስክፍታታትና ዝፍውስ ዘይኮነ ነቲ ስክፍታታትና መሊሱ ዘጋድድ እዝግሄር እቲ ህዝቢ ይሓልዎ ናብ ዘብል ዝወስድ እዩ ዘሎ ምናልባት ምስኡ ዝኸይድ ምናልባት ዝኾነ ኣውንታውን ኣሉታውን ጎኒ ናይቲ ሃገር ድዩ ናይቲ ህዝቢ ድዩ ነዚ ሕማም ንምክልኻል ወይ ንምቁፅፃር እንታይ ኣለካ ትሓስብ? እወ እንታይ እዩ እቲ ኣሉታውን ኣውንታውን ጎኒ ክትግምግም እንተኾንካ ሲ ኩሉ ግዜ እንታይ እዩ ብጣዕሚ ናይ ኤርትራ ጉዳይ ቁሩብ ካብቲ ስርዓት ውፅእ ስለዝበለ ስለዝኮነ ነዚ ኒኢልካ ምክንያቱ ኩሉ ግዜ እቲ ገምጋም ትገብሮ ንምንታይ እዩ ናብ ምንታይ ንምብፃሕ ኢኻ ኣሉታውን ኣውንታውን ገምጋም ጌርካ ሲ ናብቲ ኣሉታዊ ታእሽሙ ጌርካ ሚኒማይዝ ጌርካ ኣናእስካ እቲ ዝበዝሕ ናብቲ ኣውንታዊ ንምኻድ እቲ ኩሉ ግዜ ነዚ ገምጋም ይግበር ሕጂ ኣብዚ ናይ ኤርትራ ጉዳይ እንድሕዳ ርኢናዮ እቲ ኣውንታዊ ንብሎ እንታይ እዩ ንባዕሉ እቲ ወሲድዎ ዘሎ ብሽም ሚኒስትሪ ዜና ሚኒስትሪ ጥዕና እንዳተባሃለ ብሚኒስትሪ ዜና ዝፍኖ ዘሎ ከም ኣውንታዊ ትወስዶ ኢኻ ዚሮ ይትህቦንካ ምክንያቱ ንባቲ ስቴት ኦፍ ኢመርጀንሲ ተኣውጅሎ እቲ ምውሻብ ዝበሃል ኣብ ገገዝኡ ሰብ ኮፍ ክብል ማለት እዩ እቲ ናይ ኢድካ ምሕፃብ ዝበሃል ማይ ፀገም ከም ዘሎ ኩሉ ሰብ ዝፈልጦ እዩ እቲ ህዝቢ እውን ይፈልጦ እዩ ማለት እዩ ካልእ እቲ ሳልሳይ ማለት እዩ እቲ ናይ ማሕበራዊ ፍንታተ ዝበሃል እዚ እውን ንሪኦ ኣለና ኣብቲ ናይ ዜና እንታይ ሽሙ ክግበር ከም ዘለዎ ይንገር ኣሎ ኣውንታዊ ማለት እዩ ኣብቲ ኣሉታዊ ኢልና ንገልፆ ግን እንታይ እዩ እቲ መሰረታዊ እቲ ኣቃውማ ናይቲ እንታይ ካ ትብሎ ነቲ ለበዳ ጠጠም ንምግባር ዝግበር ዘሎ ፃዕርታት ኣቃውማ ዝበሃል ቶታል እየለን ቶታል ማለት እዩ ምክንያቱ እቲ ዝመፅእ ዘሎ ባይ ዘወይ ጎስ ጋቨርንመንት እዩ ዘለና ከምዚ ናይ ደቂ ሕድርትና መንግስቲ ከምኡ እዩ ዘሎ እቲ ኤርትራ ሕጂ እንታይ እዩ ብጣዕሚ ክስታይ ዝገብረካ ምሻ ኣለካ ንኣብነሲ ክሳብ ሕጂ መራሒ ኤርትራ ማለት እስያስ ኣፈወርቂ ገፁ ይተርአየን ዘሎ ብዛዕባ እዚ ጉዳይ ኤርትራ ጥራሕ ደይኮነስ ዓለም ሙሉእ ኣብዚ ግዜ እዚ ኣብ ኩናት እያ ዘላ ኩናት ንፈጠር ኢና ኩናት ምክንያቱ ክንደሚቲ ሽሕ ኣጥፊ እዩ ዘሎ እዚ ሕማም እዚ ስለዝኮነ ድማ ብዓለም ደረጃ ኣብ ኩናት ኢና ዘለና ኣብ ናይ ዓለም ደረጃ ንሕዳሪእናዮ ናይ ወርልድ ሄልዝ ኦርጋናይዜሽን እንታይ እንሎም መዓልታዊ ኣብደይት ይብለው እንታይ ዓይነት መጀር ክውሰድ ኣሎ እንታይ ጥንቃቐታት ክንገብር ዘለና እንታይ ምዕባለታት ኣሎ ከመይ ይኸይድ ኣሎ እንታይ ዓይነት ሓገዝ ከየድልሎ እዚ ይገልፅሎ መዓልታዊ እየ ዝብል ዘለኹ ናይ ካናዳ ንድሕዳሪ ካ ናይ ካልኦት ሃገራት ንሶፍ መራሒ ንኣብነት ናይ ካናዳ ካብ ገዝኡ ኮይኑ መዓልታዊ ኣብደይት ህብ ኣሎ እዚ ኣብ ሃገር ደረጃ እየ ዝብል ዘለኹ መራሒ ማለት እዩ ካብኡ ሓሊፎም ድማ ትካላዊ ኣሰራርሓ ኣቂሞም ኣብ ሃገር ደረጃ ሓደ እንታይ እዮም ዝብልዎ እዚኦም ሓይሊ ዕማም ዝበሃል ማይ ታስክ ፎርስ ኣቂሞም ነቲ ሕማም ከመይ ገይሮም ንዳንድል ክገብርዎ ኣበይ እቲ ሓገዝ ዘድለ ኣበይ ድኽመት ኣሎ ኣበይ ስትሮንግ ሎ እንዳበሉ ታሽም ገብርዎ ኣሎ ማለት ኣብደይት ክብለዉ ካብኡ ወሪድካ ኣብቲ ዞባ ናይ ዞባ ታስክ ፎርስ ኣሎ ንኡስ ታስክ ፎርስ ማለት እዩ ካብ ናይ ንኡስ ዞባ ወሪድካ ድማ ኣብ ከተማ እዚኦም ሕጂ መዓልታዊ እንታይ ገብሩ ኣለው ንዓና ንኣብነት ኣብ ዘለናዮ በቲ ዘሎ ሶሻል ሚድያ ተጠቂሞም መዓልታዊ ንህዝቢ ሓደ ሓበሬታ የመሓላልፉ ካልኣይ ኣጀኹም ይብሉ እዚ ኩላህና ንታእሽም ገጢምናዮ ዘለና ሳልሳይ ድማ እቲ ክግበር ዘለዎ ከምዝብሎ ዘለካ ኣውንታውን ኣሉታውን ዝርአ ዘሎ እቲ ከተማ ወይ ኣብቲ ኣውራጃ ይገልፁ ኣለው ማለት እዩ ሕጂ ኣብ ኤርትራ ኸ እንታይ እዩ ዝግበር ዘሎ እንተደ ኢልካና ታስክ ፎርስ የለን ክሳብ ሕጂ ኣይንዳላበሽ ምክንያቱ ሚኒስትሪ ኢንፎርሜሽን ጥራሕ እቲ ሓበሬታ ደብዳቤ ፍሉጥ ይኸም ዘርካ ጎስ ጋቨርንመንት ስለዝኮነ ሓደ ጎስ ሰብ ፅሕፈሎ እቲ ደብዳቤታት እቲ መምርሒታት ዝወፅእ ዘሎ ገረወይና ዝጥዕም ድምፆም ጋዜጠኛታት ኣለው ናብኡ ናይ ባሓቂ ሞይኦም ታእሽሙ ዝገበሩ ድማ ነቲ ክስታይ ብዛዕባ በሪኾም ካብ ሚኒስትሪ ጥዕና እንዳበሉ ዮም መሓላልፉ ኣለው ሕጂ ብዚ ኣብ ወፃኢ ዝነብር ኤርትራ ብፍላይ ሰብ ሞያ ናይ ባሓቂ ከይመስገንኩዎም ክሓልፍ ኣይደልን ኩሎም ብትግሃትን ብታእሽሙን ተራእዩ ብዘይፈልጥ የመ ዝንቀሳቀሱ ዘለዉ ማለት እዩ እዚ ስኻ ትገብሮ ዘለካ ካልኦት ከማካ ዝገብሮ ዘለ እውን ኣካል ናት እዩ ፈሊካ ዝረአ ይኮነን ስለዚ ታስክ ፎርስ ቆይሙ ከምዚ ክግበር ኣለዎ ዝበርእቶታት ምስ በዝሐ ኣብ ትዊተር ኣብ ካልእን ነዚ ግብረ መልሲ ኢሎም እንታይ እዮም ገይሮም እቲ ጎስ ሰብ ዝፅሕፎ ዘሎ ነታ ርእስ ተቀይሩ ካብ ዝለዓለ ላዕለዋይ ሓይሊ ዕማም ኢሉ
ነታ ተቆጽል አዋጃው ሲዋ ማይት እዝ መጻወትዩ መጻወትዩ በህዝቢ ይጻወቱለው እቲ ወሪድና ዘለ ግን ጾት አይኮነን ኩናቲዩ ሀገር ሙሉ ከጥፍ ኩናቲዩ እንዲህዳ በጥንቃቀን በትጋሃት እንደተታሒዙ ማለት ነው ህጂ እቲ አሉታዊ አልጥራህ አይፈጸርኒ ባይዘወይ እዚ ህማም እዚ ቀሊል ህማም አይኮነን ናዓለም ሙሉ አንቀጥቂ ተዋዘሎ እዩ እዚ ማለት ድማ እንታይ እቲ ኃይል ህማም ቆም እንደርኩይ ናምነት ኩናት ሲ ኤርትራስ ኩናት ረሃት ሓንቲ ትፈልጦ ማለት እዩ ኣብ ህይወታ ሙሉ ዘይካ ኩናት ካል ኣይትፈልጥን እያ ኣብ ግዜ ኩናት ኢና ዘለና ኣተልካዮም እዚ ህዝቢ እዚ ወይ ከዓ እዚ መንግስቲ እዚ እቲ ናይ ኩናት ተመክርኡ ኢሚድየትሊ ክጥቀመሉ ካ ትፅበ ምክንያቱ ኣብ ግዜ ኩናት ኩለን ሚኒስትርታት ክሳተፋ ኣለዎን ንኣብነት ተን ቀንዲ ክሳተፋ ዘለዎን ሚኒስትሪ ጥዕና ንግድን ኢንዱስትሪ እዚ ሚኒስትሪ ፋይናንስ ትብሎ ሚኒስትሪ ዜና ትብሎ እዚኦም ካብዚኦም ከዓ ክወፅ ዘለዎ ሓይሊ ዕማም ምክንያቱ ነብሲ ወከፎም ነቲ ህዝቢ ነቲ ሃገር ኣብ ምህዳእ ዓብ ተራ ክፃወቱ ስለ ዘለዎም እዩ ስለምንታይ ከምኡ ክኸውን ዘለዎ እዚ ሕማም እዚ ከምዚ ንሰሙን ንሳልስቲ ዝመፀ ሕማም ኣይኮነን መድሃኒት እውን ኣይተረከቦን ዘሎ ስለዝኾነ ድማ እቲ ዝለዓለ ፍርሒ ዘሎ ሕጂ እቲ ማሕበራውን ቁጠባውን እንታይ ኢካ ትብሎ እዚ ወቕሲ ኣብታ ሃገር ከስዕቦ ዝኽእል እዩ ሞጥራሕ ኣይኮነን ከስዕብ ማሕበራውን ቁጠባውን ዕንወት ክኸትል እዩ ስለዚ ነዚ ማሕበራውን ቁጠባውን ዕንወት ከይመፀ ድማ እቲ መንግስቲ እንታይ ይገብር ዘለዎ ፕሮግራማት ሰሪዑ እቲ ታስክ ፎርስ ሕጊ ወል እቲ ዝኸፍአ ረእዮ ኡይ ንብሎ ዝነበርና ኣብ ዝሓለፈ ኢንተርቪውና ቲቐንዲ ፀገምና ሕጊ ሕጋውነትን ሕግን ስለዘየለ እዩ ቋማዊ መንግስቲ ስለዘይኮነ እዩ ስለ ንብል ዝነበርና ኢና ፓርላመንት የለን ካቢነ ሚኒስተር ነዚ ዲስካስ ዝገብር የለን ወል ሓንቲ ኮ እዩ ዘየለ እቲ መራሒ የለን ካበይ ክቆውም እቲ ታስክ ፎርስ ንብሎ ዘለና መን ይክቆቅሞ ምናልባት እዚ ሕጂ ናም ነዛ ናይ ነፋሪሲ ሲምፕል ኤረር ክኸውን ይኽእል እያ ሓላፍነት ሰብ ዝወስደላ ሲ ኢና ትኸውን ትኽእል እያ ካብ ሕማቅ ድልት ጥራሕ ዘይኮነ ሲ ሓላፍነት ዝወስደላ እታ ነፋሪት ናክትኣቶ ሲ ብሰንኩ ክትከውን ትኽእል እያ ባይዘወይ እቲ መራሒ ንባዕሉ ኣልመሪ ብሂወቱ የለን እውን ሓደ ዓብ ሕቶ እዩ እዚ ምክንያቱ ሰብ እዩ ከምዚ ኢሉ ክጠፍእ ከሎ ከምዚ ኢሉ ተኣሽሙ ክገብር ከሎ ሰይና ጥራሕ ከምዚ ኣመሉ ኢ ሎሚ ድወይ ክንብላይ ንኽእል ኢና ሓይሙ ክህሉ ይኽእል እዩ ዓቕሙ ዘይብሉ ምምራሕ ደረጃ በፂሑ ክህሉ ይኽእል እዩ ሞይቱ እውን ክኸውን ይኽእል እዩ ስለዚ ኣብ ከምዚ ግዜ ኣብቲ ዝኸፍአ ግዜ ብዘለናሉ ግዜ በፂሑና ስለ ዘሎ እዚ ሕማም እዚ ንኤርትራ ናይ ብሓቂ ናይ ብሓቂ ዓብ ስክፍታ ዓብ ፀሎት ዘድልዮ ካብ ኩለን ሃገራት ተኣሽሙ እዩ ማለት እዩ ካልእ እንታይ እዩ እቲ ኣውንታዊ ድ ክንገልፆ ወላ ብኣሉታዊ እቲ ዘሎ ኦፖርቹኒቲ እቲ ዕድላት ዘሎ ሲ ክገርመካ ኣብቲ ናይ ውሽጢ ሃገር ብዙሕ ዕድላት ኣለና ምክንያቱ እቲ ናይ ዲስፕሊን ዝበሃል ኣገዳሲ እዩ ህዝቢ ኤርትራ ብጣዕሚ ዲስፕሊን ብሰንኪ ፀቕጢ በቲ መንግስቲ ክወርዶ ፀንሐ ዲስፕሊን ዘለዎ ህዝቢ እዩ ነዚ ዲስፕሊን እዚ ከዓኒ ከም ፖዚቲቭ ክጥቀመሉ ክእሉ ነይሮም ሓደ ማለት እዩ ንባዕሉ እቲ ናይ ቆጠባ ፀገም ዘለዎን ዲስፕሊን ይግብረካ እዩ ካልኣይ ጉዳይ እሱራት ኣብ ኤርትራ ንመን እዩ ዘጠቀ እዚ ሕማም እዚ እንተልካ ሲ ምናልባት እቲ ዕድመ ጌጋ ኢንፎርሜሽን ህብ ስለ ዘሎ እዚ ንኣረግቶዶ ናይ ክስታይ ዝበሃል ንኩሉ እዩ ዘጠቀ ብዝያዳ ግን እቲ ናይ ኢሚን ሲስተም ናቶም ማለት ዝናተ ሞያ ሰብ ሙያ ብዝያዳ ገልፅዎ ኣለው እቲ ኢሚን ሲስተም ዝደኸመ ሰብ ኣብ ዕድመ ዕብይ ዝበሉ እቲ ሕማም ምስ ሓዞም ናይ ሪካቨር ናይ ምግባር ናይ ምሕዋይ ተኽእሎኦም ትሑት እዩ ይበሃል ኣሎ ማለት እዩ ስለዚ ብሓንሳብቲ ሶሻል ዲስታንሲንግ የድሊ ኢልና እቲ ማሕበራዊ ምፍንታት ኣብ ኤርትራ ዘለዉ ክንደይ እሱር እዩ ዘሎ ኤርትራ ኩለን ሃገራት ሕድገት ትገብራ ኣለዋ ምክንያቱ መልኣክ ሞት ይንፀላሊዋ ዘሎ ነዚ ዓለም ንኤርትራ ጥራሕ ደይኮነ ንኤርትራ ከዓ ብዝያዳ መልኣክ ሞታ ንፀላሊዋ ኣሎ ምክንያቱ ኣብ ኤርትራ ዘሎ ሓጢአት ካብ ካልእ ዓለም ዝበዝሐ እዩ እቲ እሱር ተኣሲሩ ዘሎ ተጨፍጭፉ ዘሎ ተጨፍጭፉ ሓደ ሰብ ይዛኣኽሉ ሓደ ሰብ ካብቶም ሰኪሪቲ ኣብ ኤርፖርት እንድሕዳ እዛ ሕማም ሒዝዋ ኣትዩ ናብ ሓንቲ እስር ቤት ተወዲኦም ብምልኦም ኣብኣ ዘለዉ ኬሚካል ጌርካ ትቆስሎም ከም ዘለካ እዩ ነዚ ዝተረድኡ መራሕቲ ድማ እንታይ ገብሩ ኣለዉ ኩሎም ጎረባብቲ ሃገራት ይኹን ኣብ ርሑቕ ዘለዋ ዓድታት ይኹን እሱራት ይፈትሑ ኣለዉ እሱራት ዘይምፍትሖም እዚ ከዓ ሓደ ካብቲ ኣሉታዊ ጎኒ እዩ ዕርቂ ከምዚ ኣቐዲምና ንብሎ ዝነበርና ኣብዚ ግዜ እዚ ብምሉኡ ህዝቢ ኤርትራ ኣብ ወፃእ ዝርከብ ልዕሊ እቲ ንሱ ዘለዎ ምክንያቱ ሓላፍነት ዘለዎ መንግስቲ ሓላፍነት ዘለዎ ሃገር ስለበፂሑ ዘሎ ልዕሊ ናይቲ ጉዳይና ጉዳይ ዓድናን ጉዳይ ህዝብና ኣብ ኤርትራ ዘሎ እዩ ዝሕመና ዘሎ እዚ ስለዝኾነ ድማ ነዚ እውን ክጥቀምሉ ኣይከኣሉን ነዚ ክሳብ ሕጂ ክጥቀምሉ ኣይከኣሉን
ክትቆምሉ ተዳ ኾይኖም ቀሊል እዩ ነዚ ስርዓት እንታይ ሽሙ ሓደ ሓላፍነታዊ ዝኾነ ከም ዝበልኩ ካቲ ብቕዓት ስለዘየለ ከቢድ እዩ ግን ሓንቲ ክትከውን ዘለዋ ሕጂ እውን ነቲ ህዝቢ ንነፍሶም ንኸድሕኑ ማለት እዩ ሃገራዊ ዕርቂ ክእወጅ ኣለዎ ብህፁፅ ተኣውጁ ድማ ቻነል ተገይሩ ከመይ ገይሪኡ እቲ ሓገዝ ዝግበር ካብ ኣብ ወፃኢ ዝነብር ኤርትራዊ እዚ ንፀጅ ንጥቀመሉ ኣለና ምክንያቱ ከምዚ እንታይ እዩ ሓምሳ ለሚ ንሓደሰ ከምኡን ብዙሓት ግን ጨና ዝበሃል እዚ ኣብ ወፃኢ ዘሎ ኤርትራዊ ከምቲ ክሰርሕሉ ፀንሖም ከምዚ ሕጂ ንሪኦ ዘለና በቲ ናይ ኤምባሲ ናይ ህግደፍ እንዳታእሽሙ ተገይሩ ኣበየለኹም ደገፍተይልካ ዝግበር ዘሎ ምትላል ናበይ ክከይትሰልዳ ይፍለጥን እዩ ካብ ኤምባሲ ትዝሕዝነካ ድማ ማቴርያል ኣይንቕበል ኢና ምባሎ ሰሊ ጥራሕና ዶላር ኢና ንቕበል መስሓ ሸራፍ እዮም ገይሮምና ዘለዉ ካብቲ ኢሜይል ትራንስፈር ክትገብረልልካ ትማለያ ብታሽሙ ዘውፅዎሲ ኢሜይል ናይ ውልቀ ሰብ ኢሜይል እዩ እዚኣ ናይ ሓንቲ ሰከንድ እያ ትሰብ ሚኒስትሪ ሃገር ታስክ ፎርስ ተዝነብር ነይሩ ብሽም ናይ ታስክ ፎርስ ኩሉ ነገር ተዋዲዱ ሪሶርስ ሓቲቱ ምገበረ ነይሩ እዚ ግን ናይ ብሓቂ ዝሕዝኒ እቲ ደረጃ በፂሕዎ ዘሎ እዚ ማለት ካ እንታይ ማለት እዩ ህዝቢ ኤርትራ እንዳሰሓቀ ይጠፍእ ደሎ ስለዚ ነዚ ተረድኡ ህዝቢ ኣብ ህዝቢ ደረጃ ማለት እዩ ነፍሲ ወከፍ ሰብ ሓደገኝነት ናይዚ ሕማም ተረዲኡ ነቲ ብኤሪሳት ብኣሰና ዝስደድ ዘሎ ሓበሬታ እንዳተከታተለ ምክንያቱ እዚ እቲ ፅሩይ ሓበሬታ ኣብ ድምፂ ሓፋሽ ኣነ ድሕሪ ክንደይ ዓመት ሕጂ ዝኾን ገለ ገብሩ ኢለ እንተተከታተልክዎ ብጣዕሚ ዝሕዝን እዩ ክንደይ ኮይኑሉ 15 ዓመት ገለ ኮይኑሉ ኣነ ካብ ዝወፅእ ብዛዕባ ኣብ ኢራቅ ዝተተኮሰ ቡምባን ኣብ ኣፍጋኒስታን ዝተተኮሰ ቡምባን ንህዝቢ ዜና ኢሎም ከቅርብሉ ከለዉ እዚ ግዜ እዚ ብጣዕሚ ዝሕዝነካ እዩ ንሱ ጥራሕም ከዓ ዘቅርቡ ኩሉ ግዜ ብዛዕባ ሩዋንዳ ዘሎ ምዕባለ ኣብ ኢትዮጵያ በፂሖሞ ዘለዉ ኣብ ግዜ መለስ ዝሰርሕዎ ዝኸሰሩ ግዜ ኣይርኢኻን እኒ ስለዚ ህዝቢ ክነቅሕ ክኽእል ኣለዎ እቲ ንሱ ክገብሮ ዘለዎ ድማ ክገብር ኣለዎ ምናልባት ቁሩብ ክስታይ ገለልካ ኣለኹ እዚኣ ተረፈ እንታይ ኣሎ ብጣዕሚ ፅቡቅ ኣምፂኸ ኣለካ ካሓተካ ዝሓሰብክውን ብከፊል መሊስካዮ ኣለካ ግን መታን ገለ ነገር ክትምላእ ኣለዉ ክትክእል ኣብ መጨረሽታ ሓፈሻዊ ናትካ ለበወታት ነቲ ህዝቢ ብሓፈሻ ነቲ ዘየለ ግን ክህሉ ንምነዮ ዓይነት መንግስቲ እውን ናትካ ምክሪ ወይ ለበዋስክስ ንገረና እስኪ ዝኾነ ዘለከ እንታይ እዩ ሲሉካ እዚ ሕቲቲ ኣነ ናይ ብሓቂ ብዙሕ እንዲ ክበሃል ዘለዎ እቲ ጉዳይ ከቢድ ስለዝኾነ ግን ብመጀመርያ እቲ ኣብ ወፃኢ ዘሎ ኤርትራዊ ናይ ብሓቂ ነቲ ኣብ ወፃኢ ዘሎ ነንሕድሕዱ ኣብ ምትሕግጋዝ ነቲ ጉዳይ ሃገሩ ድማ ዝገብሮ ዘሎ ናይ ብሓቂ ዘሕብን ነገር እዩ ሰሞያ ኣብ ወፃኢ ዘሎ ኤርትራዊ ኩሉ እቲ ኣብ ከከቶሙ ኣብ ሃገሩ ዘለዎ ዕድል ንክጥቀም እቶም ሰሞያ ሰብ ወለንተኛታት ነቲ ዘሎ ዓዲ እንዳተርጎሙ ነቲ ህዝቢ እንታይ ክገብር ከሎ ዝድግፍዎ ዝደጋገፍዎ ዘሎ ነቲ እዚ ከመይ ጌና ናብ ዓድና ከነሰጋግሮ ብሓባር ኮይና ከመይ ጌና ንጥቀመሉ ዝብል ናይ ብሓቂ ናብ ኣክሽን ናብ ዘረባ ዘይኮነ ሲ ናብ ኣክሽን ንሰግረሉ ሓደ ክረዲብል ዝኮነ ኢንስቲቱሽን ቆይሙ ሰልድና ሲ እምነት ይጠፍ እዩ ዘሎ ዚ ግዜ እዚ ነቲ እምነት ከመይ ጌርካ ብ ሓፂር ግዜ ክትገብሮ ከቢድ እዩ ግን እንተወ ሓደ ሃየ ንህለልካ ብቆልዕነትን ተሓታትነትን ዘለዎ ኣሰራርሓ ዓይነት ተዳኣመፅ እዩ ናብ ኩሉ ቻነል ጌርካ ክሕገዘሉ ዝኽእል ነቲ ህዝቢ ንምሕጋዝ እዩ ተቐዳምነት ክግበር ዘለዎ እቲ ካልኣይ እንታይ እዩ ከምዚ ዓንተዎ ዝብሎ ዝነበርኩ እቲ ማሕበራውን ቁጠባውን ቀውሲ ክኸትል እዚ ምክንያቱ ህዝቢ ኣብ ገዛካ ኮፈል ተዳኣልካዮ እንታይ ክትገብረሉ ኣለካ መግቢ ክድልዮ እዩ መግቢ ከድልየ እዩ ካልእ ከድልየ እዩ ንባዕሉ እቶም ናይ ሄልት ሲስተም ናይ ጥዕና ዘሎ ሓገዝ ከድልየ እዩ ሚኒስትሪ ጥዕና ብክልተ ነገር እዩ ሓገዝ ዘድልዮ በቲ ሓደ ኢኩፕመንት ሓገዝ ከም ዝረአናይ ዋላ ሓንቲ የብሉን ዜሮ እዩ ተሪፉ ክሊኒካት ከይተረፈ ከዓፅ ዝፀንሐ ስርዓት ሒዝና ኢና ነዚ ሕማም ንገጥሞ ዘለና ነዚ ዓለም ዘንቀጥቀጥ ዘሎ ማለት እዩ ናይ እዚኦም ኩሎ ናይ ካቶሊክ ክሊኒካት ሕጂ ክንደይ ህዝቢ መድሓና ነረን ዚአን ክንደይ ህዝቢ ማዕለያ እዚ ማለት እንታይ ማለት እዩ እቲ መድሃኒት ናይቲ የብሉ እንቲ ሕማም መድሃኒት ስለዘየብሉ እንታይ እዩ ዘሎ እቲ ትሪትመንት እዩ ዘሎ እዚ ድማ ንመከላኸሊ ዝኸውን ንመመርመሪ ዝኸውን ንመፃንሒ ወይ ሪካቨር ንመግበር እዚ ካብቲ ሜዲካል ታእሽሙ ዘድልየ ካልእ እትዮም ኣብ ኩናት እንዲናልናዮ ሕጂ እቶም ኣብቲ ኩናት ቅኒት ዝዋግኡ ዘለዉ መን እዮም እንተዳኣልካ እቶም ናይ ኣብ ሚኒስትር ጥዕና ዝሰርሑ ዘለዉ ብፍላይ ቶም ነርስን ሓካይምን እዮም እዩ ነዚኦም ከ ከመይ ጌርካ ተተባብዖም ምክንያቱ ግንባሮም እዮም ዝህቡ ዘለዉ ሂወቶም እዮም ንሞት ዝህቡ ዘለዉ እዞም ባት እዚኦም ስድሮኦምን ክድገፉ ይግብኦም እዩ ክድገፉ እተኮይኖም ድማ ዝርዳእ መንግስቲ
ዝርዳ ህዝብ የለዮም ስለዚ ነዞም ሰባት እዚኦም ናይ ብሓቂ እንትዘድልዮም ሓገዝ ደመወዝዲ ካልእ ክግበረሎም ይግብኦ ንህዝቢ ከ ከመይ ጌርካ ከ ፋይናንስ ክትገብሮ ገዞ ዓፂኻ ብጥሜት እውን ሞት ኣሎ ብሕማም ጥራሕ ኣይኮነን ብጥሜት ምስ ሞተ ከዓ ሰብ ከዓ ነቲ መከላኸሊ እንታ ክገብሮ እዩ ክስዕሮ እዩ ክኸይድ እዩ ናብ ዕዳጋ ወይ ናብ ካልእ ክኸይድ እዩ ስለዚ እዚ መንግስቲ ናይ ኤርትራ ነዚ ጉዳይ እዚ ክብደት ናይቲ ጉዳይ ተረዲኡ ፀገም እንተደ ሃልይዎ ምስ መራሒ ድ ምስ ካልእ ድማ ህፁፅ ዝኾነ ፍታሕ ኣምፅኢካ ከመይ ጌርካ ነቲ ሃገር ኣብ ንቡር መሊስካ ናይ ብሓቂ ከይተላብዐ ከሎ ምክንያቱ ብጣዕሚ ሓደገኛ ሕማም ሓደ ሰብ እንድሕሪ ሓሚሙ ንዓሰርተ ተሕሚሙ ኣብ ሓንቲ ለይቲ ሃገር ሙሉእ ክትሓምም ትኽእል እያ ድሕር ደይተጠንቂቕካ ኣሉ ነዚ ስለዝኮነ ዩ ድማ እቲ ሰለስተ ነጥብታት እዛ ምውሻብ ትብል ደላ ካልኣይ ኣዳውካ ብቐፃሊ ምሕፃብ ሳልሳይ እቲ ማሕበራዊ ምፍንታት እዚ እቲ ፅቡቅ ነገሩ ነቲ ቫይረስ ንምቕታል ወይ ንምዃን ነቲ ስፕሪድ ናቱ ንምኩታል ትጥቀመሉ እዩ ካልእ ድማ ኢድካ ከይፀረኻ ኣፍንጫኻ ኣፍካ ወይ እዝንኻ ዓይንኻ ዘይመሓዝ ማለት እዩ ሕጂ እዚ እቲ ህዝቢ ክገብሮ ስለ ዘለዎ ነገራት ስለዝኾነ ኣብኡ ዝያዳ እንተንፀቅጥ ፅቡቅ ነይሩ ይብል እቲ ህዝቢ ነናቱ ሓላፍነቱ ተሰኪሙ ተርኡ ክፃወት ማለት እዩ ኣብቲ ምልባዕ እዚ እቲ ዝለዓለ ተራ ክፃወቶ ንኽእል እቲ ካልኣይ እንታይ እዩ እቲ ሃገር ናይ ብሓቂ እቲ መንግስቲ ማለት እዩ ኣካያይድኡ ክፀንሖ ክኸዶ ፀንሐ ኣካይዳ ቀይሩ ነዚ ከም ዕድል ክጥቀመሉ እዩ ኣነ ዝላቦ እቲ ጌጋታት ኣብ ልዕሊ ጌጋታት ከይፀንሐ ሲ ሕጂ ነዚ ከም ዕድል ተጠቂሙ ምክንያቱ ነብሶ ከፍ ደቂቕ ነብሶ ከፍ ሰዓት ዕድል ዩነቲ መንግስቲ ንክዕረ ናብቲ ትክክለኛ መንገዲ ንክኸይድ ማለት እዩ ሕጂ እውን እንተኾነ እዛ ዓድል እዚኣ እቲ መንግስቲ ክጥቀመላ ኣለዎ ግን እንተደይ ተጠቐመላ ከህዝቢ እቶም ኣብቲ ሃገር ዘለዉ ማለት እዩ ታሕተወት ሓለፍቲ ድዮም ካልእ ሓላፍነት ክስከሙ ክኽእሉ ኣለዎም እዚ ሓቢርና ንሙት እዩ ኩሉ ሰብ ክመውት እዩ እንድሕር ደኣ ዘድሊ ጥንቃቐታት ደይተገይሩ ማለት እዩ እቲ ቀውሲ ክመፅእ ንብሎ ዘለና ንኣብነት ካብቲ ትማሊ ናይ ናይ ዓለም ለካ ውድብ ጥዕና ዘመሓላልፎ ዝነበረ ኣብ ገዛካ ፅናሕልካዮ ከምዝገርካ እቶም ኩሎም ብቫክሲኔሽን ተኸልኪሎም ዝነበሩ ሕማማት ከም በዓል ፖሊዮ እንደገና ክመፁ እዮም እዩ ምክንያቱ ቫክሲኔሽን እንታይሽሙ የለ ማለት እዩ በቲ ውሸባ ማለት እዩ ሕጂ ነዚ ድማ ካልእ ኣውትብሬክ ከምፅእ ካልእ ሕማም ከምፅእ ቀሊል ነገር ኣይኮነን ዝወርደና ዘሎ ክብደት ናይቲ ሕማም ክብደት ናይቲ ዓለም ወሪድዋ ዘሎ ናይ ጥዕና ፀገም ተረዲኡ እቲ መንግስቲ እንታይ ክገብር ዘለዎ ናይ ብሓቂ እንታይ ካ ትብሎ እዚ ድራስቲክ ዝኾነ ሜጀር ክወስድ ክኽእል ኣሎ ኣብ መንግስቲ ደረጃ ማለት እዩ ሸክ ተገይሩ ሲ ሓደ ጌጋ ኢና ፅኒሕና ሞ ሃየ ኢሉ ሓድሽ ኣሰራርሓ ክእቱ እንተደኣ ክኢሉ ወል ዓወት ሕሙም ድካ ክብሉን እየ ብዙሓት እንታይ ካ ትብል ከም እንዳፈለጥካ የሎ ግን ወላ ሓንቲ ካብኡ ሓሊፍና ንብሎ የለን ክንገብሮ ንክእል እውን ንኤዳውና እሱር እዩ ንሱ ድማ ኣብ ኢድ እዩ ዘሎ እቲ መፍትሕ ማለት እዩ እቲ ካልኣይ ክላበዎ ዘሎ ዝደሊ እንታይ እዩ እዚ ጉዳይ እዚ ከምዝበልናዮ ከቢድ ስለዝኮነ ንኣብነት ኣይኤምኤፍ እዚ ናይ ዓለም ለካዊ ናይ ፋይናንስ ውድብ 9 ሃገራት ናይ ኤመርጀንሲ ሓገዝ ሓይተን ኣለዋ ተቃዳደን እዩ ዘሎ ሕጂ ከመይ ጌርካ ህዝቢካ ክተድሕንሲ ተቃዳደም ንምንታይ ን ሓይተን ዘለዋ እዚአን ወላተን ሃብታማት እየን ምክንያቱ እቲ ዘሎ ሰልዲ ኣብቲ ዓለም ኣምፅኢካ ንህዝቢካ ምድሓን ይካል ኣይኮነን እዚ ከዓ እቲ ዲፕሎማሲ ማለት እዩ ሕጂ ኣብዚ መዳይ እዚ እውን ኤርትራ ንጡፍ ዝኮነ ተራ ክትፃወት እንተደኣ ተካኢሉ ብህፁፅ ካብ ኣይኤምኤፍ ኣፕሊኬሽን ገይሮም ክስታይ ክገብሩ ካልኣይ ኣብቲ ናይ ዞባዊ ዝበሃል ንኣብነት ኣብ ናይ ኢጋድ ኣኼባ ነይሩ ዝሓለፈ ከመይ ጌርና መጀር ንውሰድ እንታይ ንግብር ዝብል ነይሩ ኤርትራ ቶታል ጠፊያ ዘላ ካብ ቀደማ ጥፍእቲ ኣብቲ ዲፕሎማሲ ኣብ ናይ ዓለም እውን ኣብ ናይቲ ዞባ ሕጂ እውን ከምኡ ይቀፂልዎ ዘሎ ኤርትራ ነበረት ናይ ተሳተፈትን ስለምንታይ ነብሶ ከፍ ሃገር ኣብ ሩዋንዳ እንታይ ይግበር ኣሎ ክሳብ ገገዝኦም እንዳኸዱ ንህዝቢ መግቢዕ ዕድል ኣለዉ ኣብ ዩጋንዳ እውን ከምኡ ብዓቕሞም ይገብሩ ኣለዉ ኢትዮጵያ በዓላ ብዓቕማ ተስዕር ኣላ ኤርትራ ከንታይ ትገብር ኣላ እንተደኣ ኢልካ ኣብቲ ሪጅናል ዝበሃል ወላ ሓንቲ የለን ዶባት ክኽፈት ክኽእል ኣለዎ ሕጂ ምስ ኢትዮጵያ ይኹን ምስ ሱዳን ምክንያቱ ኣብ ናይ ኤርትራ ኣብዚ ናይ ዓዲ ተዳሪኢካዮ ሲ ኣብዚ ናይ ካናዳ ማለት እዩ ኩሉ ነገር ተዓፅኡ ግን እቲ ኣገዳሲ ዝኾኑ ወይ ከዓ መሰረታውያን ዝኾኑ ነገራት ካብ ኣሜሪካ ዝመፁ ተኸፊቱ እዩ ዘሎ ካብ ኢትዮጵያ ድማ ዶብ ተኸፊቱ እቲ ናይ መግቢ ናይ መድሕን ናይ ሂወት ዝኾነ ነገራት ካኣቱ ክወፅእ ክፍቀደሉ ክኽእል ኣለዎ ብሱዳን እውን ከምኡ ማለት እዩ ነዚ ድማ እንታይ እዩ ኣብቲ ናይ ሪጅናል ዝመፅእ ኣብቲ ናይ ዞባዊ ትገብሮ ምትሕብባር ኩሉ ናይ ሓባር ኩናት ስለዝኮነ ምትሕብባር ክኽፈት ዘለዎ ዝኾነ ይኹን ነገር ኤርትራ ትህቦ ነገር እንተደኣሃሊ እዩ ንኣብነት ከም ናይ ዶብ ናይ ወደባት ማለት እዩ ምስ ኢትዮጵያ ኣብዚ ግዜ እዚ ተፈቂድሎም ንሶም ክወስዱ ንሕና ውን ካብኡ ንረክቦ ክንረክቦ ክንጥቀመሉ ፀጋታት ናይ ግባእ ማለት እዩ ካልእ
ናይ ወርልድ ሄልዝ ኦርጋናይዜሽን እትዓበየ ናይዚ ሓላፍነት ወሲዱ ዘሎ እዩ ዕድለኛታት ኮይና ድማኒ ዶክተር ቴድሮስ ኣብ ኤርትራ ተወሊዱ ኣብ ኤርትራ ተማሂሩ ዩኒቨርስቲ መራ ተማሂሩ ሳላቲ ናይ ኢትዮጵያ ዝነበረ መሪሕነት ከዓ በቲ መንግስቱ ኖሚኔት ተገይሩ ኣብቲ ዝለዓለ ፅፍሒ በፂሑ ኣሎ እዚ ዓብ ፀጋ ኢንዓና እንተ ተጠቒምናሉ ማለት እዩ ምክንያቱ ዝለዓለ ተሰራርሓ ናይ ዓለም ንድሕዳ ንፈልጦ ኮይና ፍላይቲ ናይ ኤንጂኦ ሕክና ሓከካ ወይ መንመን ትፈልጥ እዩ እዚ ነገር እዚ ከዓኒ ንሕና ከም ሓደ ከም ወዲ ጎረቤት ሃገር ዝኾነ ክንጥቀመሉ ይግባእ እቲ ካብኡ ክንረክቦ ንኽእል ምክንያቱ ኤርትራ ኩነታት ኤርትራ ኣፀቢቑ ዝፈልጥ መግለፂ ዘየድልየ ሰብ እዩ እዚን ሽግር ኣለና ኢልካ እንድሕር ዳኣ ሓቢርካዮ ብህፁፅ ሓገዝ ክትረክብ ትኽእል እያ ኤርትራ ማለት እዩ ስለዚ እዚ ነገራት እዚ ክግበር ዝግብኦ እዩ ናይ ብሓቂ ክግበር ዝግብኦ እዩ መንግስቲ ከዓ እቲ ናይ ስርዓት ህግደፍ ክገብሮ ዝግብኦ እዩ ህዝቢ ድማ ክፈልጦ ክኽእል ኣለዎ ሓገዝ ተዳኣ ዘይመፅኡ ዓለም ስለዝፀልአህና ወይ ስለዘበልህና ዘይኮነ እቲ መንግስቲ ንዓና ዝውክለና ዘሎ ባዕሉ ቆይሙ ዘሎ መንግስቲ ክሰርሕ ስለዘይከኣለ ክሰርሕ ድሌት ስለዘይረኣየ ክሰርሕ ዓቕሚ ስለዝሰኣነ ምዃኑ ህዝቢ ፈሊጡ ነዚ ናይ ብሓቂ ህዝባዊ ታእሽሙ ክስታይ ክግበረሉ ክኽእል ኣለዎ ብዝተረፈ ምናልባት ኣንዊሐየ ኣለኩ ትለበዋ እውን ከምዚ ዝበልካዮ ታእሽሙ ስለዝኮነ ንዓኻ ደጊመ የመስግነካ ንኩሉ ነቲ ኣብ ኤርትራ ዘሎ ህዝቢ ድማ ናይ ብሓቂ ጥንቃቐ ክገብር ይላቦ ማለት እዩ እዚ ኩሉ ናይ መልኣኩም ምተኣል እዩ ኣብ ፅቡቅ ግዜ ይራኽበና ቴንኪዩ የልሓወይ